ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ግርማ ጥበብ ሃገርና ዝኾነት መረብ እስቲፋኖስ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ፣ ናብቲ መደብ የስግረኩም። ሰናይ ምክትታል። ብምኽንያት ልደታ ናብዚ ዓለም ምስ ተጸንበረት፣ ጥበብ ካብ ብንኡሳ እዩ ሓሪዋ። ናቱ ክትከውን ብሂጉ ልዳቱ ኣርሒላ። ንሳ ድማ ኣብ ውሽጣ ክነብር በሪ ልባ ከፊታትሉ። ንሱ ድማ ዘይወድቕ ግዝኣት ኮይኑ ኣብ ልባ ነጊሱ። ንዓኣ ድማ ከም ንግስቲ ጥበብ ኣብ በሪኻ ኣቐሚጥዋ። ኣብ ባሕሪ ልባ እናሓንበሰ ናብ ውቅያኖስ ግዝኣቱ ይልእካ። ሓያል ወኒ እናርኣየት ብጃልባ ኣብ ትቐዝፈሉ፣ ኣብ ጣዕሚ ስርሓታ ግብሪ ፍቕሪ ብግህዶ ይረአ። ምስኡ ኣብ ትህልወሉ ግዜ ዋህዮታት ልባ ብዕጽፍታት ፈርዮም ባህታ ይፈጥሩላ። ልቢ ተኸታተልታ በርቢራ ተነቓቕሕ። ሓንቲ ክንሳ ንኽልተ ጫፍ ስምዒት ብዝግባእ ትመልኽ። ብሞያኣ ኣብ ኩሉ ኩርናዕ ውሕልነታ ተንጸባርቕ። ኣብ ባሕሪ ሓጎስን ባህታን ሓንቢሳ ብዝግባእ ክተንሳፍፍ እንከላ፣ ንተኸታተልታ ብሓጎስ ትመልኦም። ኣብ ማዕሙቕ ጓህን ሓዘንን ክትጥሕል እንከላ፣ ንተዓዘብቲ ልዕሊኣ ትቐንዝዎምን ትቖዝሞምን። ክትላበሶ ዝሃብዎ ገጸ ባህሪ ትመስሎ ዘይኮነት ትነብሮ እያ። ነቲ ናይ ተዋስኦ ዓለም ሓቀኛ ምንባር እያ ተምስሎ። ናይ ተዋስኦ ዓለም ክንሱ፣ እንክሓስማ ምስኣ ትቑንዞ፣ እንክትነብዕ ምስኣ ትንኽነኽ፣ እንክጥዕማ ምስኣ ይምችኣካ፣ እንክትስሕቕ ምስኣ ትድሰት። መረብ እስቲፋኖስ። መረብ ንሳ ብንሳ እንተተጸብጺባ ሓንቲ እያ። ንሳ ምስ ሞያኣ ግን ክንዲ ብዙሓት እያ። ብኣሃዝ ዘይግለጽ እንተኾይኑ ጥበብ ኢልካዮ ምሕላፍ ይከኣል እዩ። ንሳ ንስርሓታ ከም ኩሕሊ ንዓይኒ፣ ከም መወጽ ንስኒ እያ። ስነ ጥበብ ጽባቐ እንተኾይኑ ወጅህኡ፣ ድምጺ እንተኾይኑ ህርመቱ፣ ዓይኑ እንተኾይኑ ትርኢቱ እያ። ኣብ ብዙሕ ዓውዲ ስነ ጥበብ ክትሳተፍ እትፍትን ጻዕራም ብምዃና ጥራይ ዘይኮነ፣ ተፈጥራዊ ጽባቐኣን ተውህቦኣን ንፍርያት ስነ ጥበብ ጽባቐ ኣብ ምፍጣር ዘለዎ ሓይሊ ኣቀራርባ ሓንቲ ካብተን ብሉጻት ስነ ጥበበኛታት ሃገርና ዘብላ ተውህቦ እዩ። መረብ ኣብ ብዙሕ ዓውድታት ስነ ጥበብ ክትሳተፍ ዝጸንሐት ዕውትቲ ስነ ጥበበኛ እያ። ስነ ጥበባዊ ስርሓ ዳርጋ ንዝበዝሐ ኩርናዓት ዝተንከፈ እዩ። ማራኺ መልክዓን ቁመናኣን ከም ቅመም ኮይኖም ንስርሓታ ካብ ዘመቅሩ እዮም። ፍሉይ ክእለት ከም እትውንን ብዙሓት ወገናት ይዛረቡላ። እቲ ንመድረኽ ጥበብ ባብ ዘርሓወላ ጽባቐኣ ምስ ናይ ምውሳእ ብቕዓታ ተደሚሩ ኣብ መድረኽ ጥበባት ቀልጢፋ ክትሓኩር ዘኽኣላ ረቋሒ እዩ። ክትዋሳእ ካብ ዝጀመረትሉ ግዜ ኣትሒዛ ንኹሎም መዐቀኒታት ብምምላእ ኣብ ዕቤት ፊልምታት ሃገርና ዓቢ ኣስተዋጽኦ ዝገበረት እውን እያ። ከም ተዋሳኢት ልዕሊ 80 ፊቸርን ሓጸርትን ፊልምታት ተዋሲኣ። ኣብ ናይ ቴሌቪዥን ተኸታተልቲ ድራማታት ከምኡ እውን ኣብ ናይ መድረኽ ድራማታትን ኮሜዲታትን ብምስራሕ ልዑል ናይ ምውሳእ ብቕዓታ ከተንጸባርቕ ዝበቕዐት እያ። ንሳ ማዕረ ማዕረ ናይ ምውሳእ ስርሓ ከም ሞዴል ኮይና እውን ኣብ ብርክት ዝበሉ ምርኢታትን ክሊፓትን ተሳቲፋ እያ። ከም ተዋሳኢት ኩሉ ዓይነት ገጸ ባህሪ ተላቢሳ ክትዋሳእ ዘየጸግማ፣ ብሳላ ጻዕራን ናይ ምውሳእ ብቕዓታ ኣብ ህዝቢ ልዑል ተቐባልነት ዝረኸበት እያ። መልክዓን ብቕዓታን ዘመንጨዎ ጠለብታ በዚሖም ኣብ ስርሖም ክትሳተፍ ዝሓርይዋ ብዙሓት እዮም። ደረጃ ጽልዋ ኣብ ጥርዚ በጺሑ፣ ብዙሓት ኤርትራውያን ተዋሳእቲ ከም ሞዴለን ክቖጽርኣ ኣብ ብዙሕ ኣጋጣሚታት ተሰሚዐን እየን። ነፍሲ ወከፍ ትሕዝቶ ንሳ ትዋስኣሎም ገጸ ባህርያት ብኣስተማቐርቲ ፍርያታ ተታሒዙ ተደጋጊሙ እዩ። ሰሓቒት ምዃና ካብ ፍቱው ባህርያታ እዩ። ምስኣ ቀሪቦም ከዕልልዋ ዝበቕዑ ሰባት ብኣጋ ዝምስክርዎ ሓልዮታ፣ ተገዳስነታ፣ ፍቕራ፣ ዘይሕለል ተስፋኣን እዩ። ህድእትን ሕውስትን ወትሩ ሕጉስትን፣ ከም ሰብ ጽቡቕ ነገር ኣዝዩ ደስ ዝብላ፣ ሰሓቕ ትፈቱ፣ ለዋህ፣ ክፉእ ነገር ምርኣይ ዘይትኽእል፣ ኣብ ምድጋፍ ስኡናትን ዘኽታማትን ክትሳተፍ እትደሊ ዓይነት ሰብ እያ። ኣዒንታ ገላጺ፣ ንብዓታ ኣደንጋጺ፣ ቃናኣ መሳጢ፣ ብዘይካ ንጽልእን ጭካነን ንኻልእ ዝመጻ ገጸ ባህሪ ክትላበሶ ዘይጽግማ ምዃኑ ስርሓታ ይምስክሩላ። ከም መጠን ብዝሒ ትዋስኦ ንዝወሃባ ገጸ ባህሪ ክትላበስ ግዜ ፈልያ፣ ቦታ መሪጻ፣ ጽሑፍ ፊልም ክተጽንዕ፣ ቃላት ምስ ምንቅስቓስ ኣካላትን ምቅይያር ገጽን ሓልያ ክተዋህድ፣ ኮታ ነቲ እትላበሶ ገጸ ባህሪ ብግቡእ ክትመስልን ከተንጸባርቕን እተካይዶ ዝነበረት ጻዕሪ ኣብቲ ሽዑ ሃልኪ ዝበዝሖ፣ ኣብ ሎሚ ድማ እናተሓበነት እትዝክሮም ጸጋታታ እዮም። ኣብ መብዛሕትኡ ፊልምታት ከም ኣፍቃሪት ወይ ተፈቃሪት ኮይና እትዋሳእ እዛ ስነ ጥበባዊት፣ ከም ፈቃር ስነ ስርዓት ዘለዋ፣ መርማሪት ፖሊስ፣ ዓይነ ስውርቲ፣ ጓል ሃገረሰብ፣ መስኪን፣ ተማሃሪት፣ ኣላይ ስድራ፣ ተጋዳሊት፣ ካልእ ዳርጋ ኩሉ ገጸ ባህሪ ሒዛ ብዝግባእ ተላቢሳቶ እያ። ብመንጽሩ ከኣ ንብሉጽነታ ዝምስክሩ ዝተፈላለዩ ጽሩራን ሽልማትን ተጎናጺፋ። ኣብታ ብኮሜዲ ደረጃታት ፊልም ኤርትራ ዛጊት በዓል ሰለስተ ጽሩራ ብምዃን ዝበለጸት ፊልም ተባሂላ ክሳብ ኣብ ኣሜሪካ ከይዳ ሬሚ ኣዋርድ ዝተሸለመት ፊልም ትዕግስቲ፣ ከምኡውን ከም ጠሊመድየ፣ ርግቢት ኖህ ዝብላ ፊልምታት ተዋሲኣ ምስ ብጾታ ዝበለጸት ተዋሳኢት ተባሂላ ተረቑሓ እያ። ኣብ ዓራርብ ሳሕል ካብ ተጋደልቲ ስድራ ቤት ኣቶ እስቲፋኖስ ድራርን ወይዘሮ ንግስቲ ወልደማርያምን ዝተወልደት መረብ ኣብ ከባቢ ዩኒቨርሲቲ እያ ዓብያ። ኣብ ኣካዳሚ ኣዝያ ንፍዕትን ምስቶም ብልጫ ዝወዙ ዝነበሩ ተምሃሮ ምንባራ ከኣ ይንገረላ። መጀመርታ ካብ ናብ ስነ ጥበብ ናብ ስፖርት ገጹ ዝዘንበለ ባህጊ ስለ ዝነበራ፣ እዛ ኮኾብ ተጻዋቲት ቮሊቦልን ተምሃሪትን ኣብ ዝነበረትሉ እዋን ካብ ስፖርተኛ ናብ ተዋሳኢት ዘስገረታ ዕለት ደበኽ በለታ። ስነ ጥበበኛ ፍስሃየ ለምለም ወዲ ለምለም ምስዛ ተዋሳኢት ይራኸቡ። ኣብ ፈለማ ቆላሕትኡ ዝፈልጣ ኮይኑ ተሰምዖ። ብርግጽ እውን ይፈልጣ ነበረ። ኣብ መንገዲ ወይ ኣብ ዝኾነ ኣጋጣሚ ኣይኮነን፣ ኣብ ድርሰቱ። ወቓሕ ዝብል ወጅሂ ዝወነነት እዛ ተዋሳኢት ምስ ረኣያ ፈተዋ። ኣብ ሲነማ ኣዝመራ ክትመጾ ተማሕጺኑ ድማ ተፋነዋ። ካብዛ ዕለት ጀሚራ እዛ ኮኾብ ምስ ስፖርት ጎፍ ንጎፍ ትራኸበሉ ዝነበረት ጎደና ውሒዱ መንገዲ ጥበብ ሓዘት። ምሕጽንታ ወዲ ለምለም ተቐቢላ ሲኔማ ኣዝመራ ዝበጽሐት እዛ ተዋሳኢት ኣብ መድረኽ እቶም ዓበይቲ ዝበሃሉ ተዋሳእቲ ረኸበቶም። ካብታ ዕለት ጀሚራ ኸኣ ምድባ ምስቶም ዓበይቲ ስነ ጥበባውያን ከም ዝኸውን ኣመነት። ምትብባዕን ደገፍን ተሓዊስዎ ነታ ዝተዋህበታ ገጸ ባህሪ ክትሰርሓ ፍቓደኛ ኮነት። ኣብዛ ፊልም መንእሰይ ተምሃሪት ኮይና ንመማህርታ ክተፍቅሮ ዝተዋህባ ገጸ ባህሪ ዝያድኡ ንሞያ ምውሳእ ኣዝያ ኣፍቀረቶ። እቲ ናይ ምውሳእ ፍቕሪ ድማ ክሳብ ሕጂ ኣብ ደመ ነፍሳ ሰሪጹ ይርከብ። እዚኣ እታ ኣብ 2002 ጀማሪት፣ ኣብ 2022 ከኣ በቲ ሞያ ኣኽሊል ደፊኣ እትርከብ ኮኾብ ተዋሳኢት እያ። ስማ ደጋጊምካ ክትጽውዖ ዘይምኖ ኮኾብ ስነ ጥበበኛ መረብ እስቲፋኖስ። መረብ ኣብ ፊልም ፈርመለይ ንመጀመርታ ግዜ ብምውሳእ ዕቑር ዓቕማን ክእለታን ንህዝብን ንገዛእ ርእሳን ኣርኣየት። ኣስዒባ ዝተዋስኣቶም ፊልምታት ንተዋስኦ ዝኾን ብቕዓት እተዓደለት ምዃና ዝመስከሩ እዮም ነይሮም። ከምቲ ንዝበለጸ ውጽኢት ዝያዳ እትሕቆን ተፈይቶ፣ ዝያዳ ስራሕ፣ ዝያዳ ዝበለጸት፣ ዝያዳ ዝደመቐት፣ ዝያዳ ዝተሳሕለት መረብ ኣብ ዝሰዓበ ፊልምታት ተራእየት። ከም ውጽኢቱ መረብ ኣብተን ብተኸታተልቲ ኣብ ኤሪ ቲቪ ዝቐርባ ዝነበራ ፊልምታት ሓረግን ፊልም ትማልን ብሉጽ ብቕዓት ኣንጸባረቐት። እዘን ፊልምታት ንመረብ ካብተን ዝናኣ ሰማይ ዘዕረግኦ ፊልምታት ነበራ። ብዘይካዚ ኣብ ወራሲ ኪዳን፣ ቀታሊ ስሕበት፣ ፍቕሪ ተሳዒሩ፣ ፈቃር፣ ግዜ፣ ሻሎምን ኣዝማሪኖን ዝብላ ፊልምታት ሰሪሓ ብሉጽነታ ኣመስኪራ እያ። እዛ ውርይቲ ተዋሳኢት ኣብ ዝሓለፈ ዓመታት ዝወጸን ዘይወጸን ሓዊስካ ኣብ ልዕሊ 80 ፊልምታት ተዋሲኣ ትርከብ። መረብ ዝበዝሕ ሓይላ ኣብ ናይ ፊልም ስርሓት ይኹን ደኣ እምበር፣ ኣብ ናይ መድረኽ ድራማታትን ኮሜዲታትን እውን ሓያል ብቕዓታ ጋህዲ ገይራ እያ። ናይ ጎስጓስ ኣጋጣሚታትን ምውዕዋዓትን እውን ዳርጋ ብመረብ እዩ ተዓብሊሉ እንተተባህለ ምግናን ኣይኮነን። እዚ ድማ ንዘለዋ ህቡብነትን ተፈታውነትን ዝምስክር እዩ። ተውህቦ ንኹሉ ዝተዓደለ ኣይኮነን። እንተኾነ ትዕድልቲ ካብ ፈጣሪ ዝተዋህበካ ተውህቦ ብጻዕርን ትምህርትን ምስናዩ ኣገዳሲ እዩ። መረብ ብዘይካዚ ንሞያኣ ዝሕግዝዋ ዝተፈላለዩ ስልጠናታትን ትምህርትን ቀሲማ ኣብ ስማፕ እውን ብዝለዓለ ነጥቢ ተመሪቓ እያ። ንሞያኣ ዘዕቢ መጻሕፍትን ኢንተርነትን ብምንባብ ወትሩ ዓቕማ ንምዕባይ ኣብ ጻዕሪ ትርከብ። መረብ ኣብዚ ግዜ እዚ ናብ ዘዕበያ ቤት ኣቦኣ፣ ከባቢኣ፣ ሃገራ ካብ ትምለስ ነዊሕ ከም ዝገበረት ዝፍለጥ ኮይኑ፣ ንጽምኣት ፍቕሪ ጥበባ ንምርዋይ ድማ ኣብ ዝተፈላለዩ ስነ ጥበባዊ ፍርያት ትሰርሕ ኣላ። መረብ ምስቲ ኣብ ኣስመራ ድሕሪ ምምጽኣ ኣፍቃሪኣ ዝነበረ ተመስገን ምስግና ኣብ ጽቡቕ ናይ ፍቕራዊ ጉዕዞ ከም ዘላ እዩ ዝሕበር። እዚ ሰብ ዘዛረበ ፍቕሮም ክሳብ ሕጂ ጸኒዑ ምጽንሑ ኣብቶም መጻምድቲ ዘሎ ጥምረት እዩ ዘርኢ። ኣብ ቀረባ ግዜ ብኪዳን ክጣመሩ ምዃኖም እውን ዘጠራጥር ኣይኮነን። እዞም ክልተ ማና ከምቲ ፍቕሮም ኣበባኦም ርኢና ፈረይትን ጸገይትን ክኾኑ ናይ ኩሉ ፈታዊ ጽቡቕ ሰናይ ትምኒት እዩ። መረብ እውን ካብ ዘላቶ ደረጃ ንላዕሊ ሰጒማ ኣብ ዝሓሸን ዝበረኸን መድረኽ ጥበብ ክትሓኩር ትጽቢት ኩሉ እዩ። እምበኣርከስ ዝኸበርኩም ተኸታተልቲ፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ተዘናግዑ። ክቡራት ተኸታተልትና፣ ተሳትፎኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼር ምባልን እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።